ወንጌል ማቴዎስ ምዕራፍ 3 ስብከት ዮሐንስ መጥምቅ ቁጥሪ 1-2 በተወርሓት ዮሐንስ መጥምቅ መንግስተ ሰማያት ቀሪባ አላ ተነስሑ ኢሉ እናሰበኸ ናብ በረኻ ይሁዳ መጸ እቲ ብነቢ ኢሳያስ ኣብ በረኻ ዝእውጅ ድምጺ ኣዋጅ ነጋሪ ጎደና እግዚአብሔር ጽረጉ መገዱን አቅንዑ ኢሉ ተነግረሉ ንስ እዩ ክዳን ዮሐንስ ካብ ጸጉር ግመል ነበረ እጣቅ ሕቁ ድማ ፈልቂ ቀለውኻ አንበጣን ማዓርሰን ካልን ነበረ ሽዑ ኢየሩሳሌምን ኩላ ይሁዳን በዘላ ሀገር ዙሪያ ዮርዳኖስን ናብኡ ወጸት ኃጢአቱም እና ተአመኑ ከ አብሩባ ዮርዳኖስ ይጥመቁ ነበሩ ካብ ፈሪሳውያንን ሰዱቃውያንን ብዙሓት ናብ ጥምቀቱ ክመጹ ምስራአየ ግና በሎም አቱም ውሉዳት ማን ካብቲ ዝመጽእ ቁጣዓ ከም እትመልቁኸ መን ሓበረልኩም ባርስከን ንስሓ ዝበቅዕ ፍረ ግበሩ ብልብኹም አብርሃም አባለና ከም እትብሉ አይምሰልኩም ለአብርሃም ሲ ካብዛ አማን እዚ ውሉድ ከተንሳአሉ ለአምላክ ከም ዝከአሎ እብለኩም አለሁ ካብ ሕጅ እኳ ማሕፀናት ጉንዲ ኦም ተነቢራሎ ባርስ ጽቡቅ ፍረ ዘይፈሪ ዘበለ ኩሉ ኦም ይቁረጽ ናብ ሓው ድማ ይድርበ አነስ ንስሓ ብማይ እጥምቀኩም አለሁ እቲ ድሕረይ ዝመጽእ ግና ካባይ ይሕይል እዩ አነስ አሳእኑ ክጸውር እኳ አይበቅዕን ንሱ በመንፈስ ቅዱስን በሐውን ከጥማኩም እዩ አውዱ ዘጽረየሉ መስያ ኣብ ኢዱ ኣለዎ ስርናዮ አቆፍኡ ይክብ ለተሐሰር ግና በዘይጠፍ ሓዊ ከንድዶ እዩ ጥምቀት ኢየሱስ ቁጥር 13 ሽዑ ኢየሱስ በዮሐንስ ከተማቅ ካብ ገሊላ ናብ ዮርዳኖስ መጸ ዮሐንስ ግና ንአይ ባኻ ምጥማቅ የድለኒ ንስኻዶና ባይ ትመጽእ ኢሉ አበዮ ኢየሱስ ከኣ ኩሉ ጽድቂ ክንፍጽም ይግባና እዩሞ ሕጅስ ይኹን ዳሕደግ ኢሉ መለሰሉ ድሕርዚ ይፈቀደሉ ኢየሱስ ምስተጠምቀ ቦቦ ከማይ ወጸ ኖኻ ሰማያት ተኸፍተ መንፈስ አምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረአየ ኖ ድማ ብኡ ዝሰመርኩ ፍቱ ወደይ እዩ ዝብል ድምፂ ካብ ሰማይ መጸ ወንጌል ማቴዎስ ምዕራፍ 4 ኢየሱስ በዲያብሎስ ከም ዝተፈተነ ቁጥሪ 1 ሽዑ መንፈስ ኢየሱስ በዲያብሎስ ክፍተን ናብ በረኻ አውጽኦ 40 መዓልትን 40 ሌሊትን ምስ ጾመ ድሕሪ ዝጠመ እትፈታኒ ድማ መጽኡ ወዲ አምላኽ እንተኾንካስ እዛ አማን እንጌራ ክኸውን በሎ ኢየሱስ ግና ሰብ ካብ አፍ አምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ አይነብርን ጽሑፍ እዩ ኢሉ መለሰሉ ሽዑ ዲያብሎስ ናብ ተቀድስቲ ከተማ ወሲዱ ኣብ ገምገም ቤተ መቅደስ ደው አበሎ እግርኻ በእምነ ከይትዕንቀፍ በእዳም ከልዑልኻ ንመላእክቱ ምንተኻ ይእዝዝ ጽሑፍ ኣለሞ ወዲ አምላኽ እንተኾንካስ ብታሕቲ ገጽካ ጽደፍ በሎ ኢየሱስ ንእግዚአብሔር አምላክካ ይትፈታተኖ ድማ ጽሑፍ ኣሎ በሎ ዲያብሎስ ከም በሐድሽ ናብ ኣዝዩ ነዊሕ ከረን ወሲዱ መንግስታት ኩሉ ዓለምን ክብረተንን አርአዮሞ ፍግም ኢልካ እንተ ሰገድካለይ እዚ ኩሉ ክህበካ የበሎ ሽዑ ኢየሱስ ንእግዚአብሔር አምላክካ ስገድ ኖ በይኑ ድማ ተገዛት ጽሑፍ ኣለሞ ኪርሓቅ ሰይጣን በሎ ድሕሪ እዚ ዲያብሎስ ሓደጎ ኖ ድማ መላእክቲ መጽኦም አገልገልዎ ኢየሱስ ኣብ ገሊላ ክምህር ከም ዝጀመረ ቁጥር 12 ኢየሱስ ማእሰርቲ ዮሐንስ ሰሚዑ ናብ ገሊላ ድሕር በለ ናዝሬት ሓዲጉ ድማ ኣወሰን ዛብሎንን ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም መጽኡ ተቐመጠ እቲ ብነቢ ኢሳያስ እተባህለ ክፍጸም ከም ዝብል ምድሪ ዛብሎንን ምድሪ ንፍታሌምን መገዲ ባሕሪ ማዕዶ ዮርዳኖስ ገሊላ ኣሕዛብ ኣብ ጸልማ ዝነብር ህዝቢ ዓብይ ብርሃን ረአየ ኣብ ዓዲ ሞትን ድኒኣን ንዝነብሩ ድማ ብርሃን ወጸሎም ኢየሱስ 4 ገፈፍቲ ዓሳ ከም ዝጸውዐ ቁጥር 17 ኢየሱስ ካብኡ ነጀው መንግስተ ሰማያት ቀሪባ ኣላሞ ተነስሑ እናበለ ክሰብኽ ጀመረ ኣብ ጥቓ ባሕሪ ገሊላ ክመላለስ ከሎ ክልተ ኣሕዋት ጴጥሮስ ተባሂሉ ዘሎ ስምዖንን እንድርያስ ሓውን ገፈፍቲ ዓሳ ነበሩ እሞ መርበቦም ናብ ባሕሪ ክድርብዩ ረአየ ኢየሱስ እውን ኣነ ድማ ገፈፍቲ ሰብ ክገብረኩም እየ ንዑ ሰዓቡን ይበሎም ብኡ መርበቦም ሓዲጎም ሰዓብዎ ካብኡ ሓሊፉ ክልተ ካልኦት ኣሕዋት ያዕቆብ ወዲ ዘብዴዎስን ዮሐንስ ሓውን ዘብዴዎስ ኣቦም መርበቦም ኣብ ጃልባ ክዕርዩ ረአየ እሞ ጸውዖም ንሳቶም ከዓ ነታ ጃልባን ኣቦኦምን ሓዲጎም ብኡ ሰዓብዎ ኢየሱስ ከም ዝመሃረን ከም ዝሕወየን ቁጥር 23
ኢየሱስ ድማ ኣብ ኩላ ገሊላ ኣብ ቤት ጸሎቶም እናመሃረ ወንጌል መንግስቱን እናሰበኸ ኩሉ ሕማምን ኣብ ህዝቢ ዘሎ ኩሉ ድናሰን እናሐወየ ይዘውር ነበረ። ወሪኡውን ኣብ ኩላ ሶርያ ወፀ። ንኩሎም ሕሙማት ከዓ በብዓይነቱ ሕማም ዘለዎምን ቃንዛን ኣጋንንቲ ዘለዎምን ሕማም ባርያ በብወርሒ ዝለዓሎምን መጻጉዓትን ናብኡ ኣምጽሉ። ንሱ ድማ ኣሐወዮም። ካብ ገሊላን ካብ 10 ዓድን ካብ ኢየሩሳሌምን ካብ ይሁዳን ካብ ማዕዶ ዮርዳኖስን ከዓ ብዙሓት ሰብ ሰዓብዎ። ወንጌል ማቴዎስ ምዕራፍ 5 ኢየሱስ ትምህርተ ብጽዕና ከም ዝመሃረ ቁጽሪ 1 ብዙሕ ህዝቢ ምስ ረኣየ ናብ ከረን ደየበ። ምስ ተቐመጠ ኸዓ ደቂ መዛሙርቱ ናብኡ ቐረቡ። ኣፉ ከፈተ ከም ዝናበለ ድማ መሃሮም። ብመንፈስ ድኻታት መንግሥተ ሰማያት ናቶም እያ እሞ ብፁዓን እዮም። ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ገበርቲ ሰላም ውልድ ኣምላኽ ክበሃሉ እዮም እሞ ብፁዓን እዮም። ምንቲ ጽድቂ ዝስደዱ መንግሥተ ሰማያት ናቶም እያ እሞ ብፁዓን እዮም። እንተ ጸረፍኹምን እንተ ሰጎግኹምን ምእንታይ ድማ ክፉእ ዘበለ ብሓሶት እንተ ተዛርብልኩምን ብፁዓን ኢኹም። ከምኡ ኸዓ ቅድሜኹም ንዝነበሩ ነቢያት ሰጊጎምዎም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም። ምስላ ጨውን ብርሃንን ቁጥሪ 13 ንስኻትኩም ጨው ምድሪ ኢኹም። ጨው መቐረቱ እንተኸደኸ ብምንታይ ይምቀር? ብሰብ ክርገጽ ምግዳም ምድር ባዮ እንተዘይኮይኑ እምበር ዝጠቅም የብሉን። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወላ ይከኣላን እዩ። መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቋሚ ቀንዴል ክሰቕሉ እምበር ኣብ ትሕቲ ከፈር ከንብርዎ ኣየብርሁን እዮም። ከምኡ ኸዓ ነቲ ጽቡቕ ግብርኹም ርዮም ኣብ ሰማያት ንዘሎ ኣቦኹም መንቱ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ብዛዕባ ሕጊ ሙሴ ቁጽሪ 17 ንሕጊ ኮነ ወይስ ንነቢያት ክፍጽሞም እምበር ክስዕሮም ዝመጻእኹ ኣይምሰልኩም። ሰማይን ምድርን ክሳዕ ዝሓልፍ ኩሉ ክሳዕ ዝፍጸም ካብ ሕጊስ የውጣ ወይስ ሓንቲ ሕንጣጥ ከም ዘይተሓልፍ ብሓቂ እብለኩም ኣለኹ። እምበኣርሲ ካብ ዘናእሽቱ ትእዛዛት ሓንቲ ዝሰዓረ ከምኡውን ንሰብ ዝመሃረ ኣብ መንግሥተ ሰማያት ንእሽቶ ክበሃል እዩ። እናገበረ ዝምህር ግና ንሱ ኣብ መንግሥተ ሰማያት ዓብዪ ክበሃል እዩ። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ናብ መንግሥተ ሰማያት ከቶ ኣይተኣትውን ኢኹም ኢለ እነግረኩም ኣለኹ። ቁጽሪ 21 ነቶም ቀዳሞት እቲ ዝቐተለ ክፍረዶ እዩ እሞ ኣይትቕተል ከም እተባህለሎም ሰሚዕኹም ኣለኹም። ኣነ ግና ንሓዉ ዝቕጥዖ ዘበለ ኩሉ ክፍረዶ እዩ። ንሓዉ ኣታ ተኸዳን ጨርቂ ዝብሎ ድማ ኣብ መጋበያ ክፍረዶ፣ ኣታ ዓሻ ዝብለውን ንገሃንም ሓዊ ክፍረዶ እዩ እብለኩም ኣለኹ። እምበኣርከ መባእኻ ናብ መስዊኢ እንተ ኣምጻኻ ሓዉኻ ሓዚኑልካ ምህላው ኸዓ ኣብኡ እንተሓሰብካ ነቲ መባእካ ኣብኡ ኣብ ቅድሚ መስዊዕ ደጎ ኪድ ቅድም ምስ ተሓውካ ተዓረቕ ድሓር ድማ ተመሊስካ መባእኻ ኣቕርብ። ምስ መባእስትኻ ድማ ገና ኣብ መንገዲ ኮለኻ ቀልጢፍካ ምስኡ ተዓረቕ። እንተዘይኮነስ እቲ መባእስትኻ ንፈራዲ ኣሕሊፉ ከሂበካ ፈራዲውን ንግልያኡ ናብ ቤት ማእሰርቲ ከዓ ተኣቱ። እታ መወዳታ ቄድራንቴን ሰዓት ትፈዲ ካብኣ ከም ዘይትወፅእ ብሓቂ ይብለካ ኣለኹ። ቁጽሪ 27 እቶም ቀዳሞት ኣይትዘሙ ከም እተባህለሎም ሰሚዕኹም ኣለኹም። ኣነ ግና ንሰበይቲ ክብህጋ ዝጥምታ ኩሉ ብልቡ ፈጺሙ ኣብኣ ዘመወ እብለኩም ኣለኹ። የማነይቲ ዓይንኻ እንተ ኣስሓተትካ ካብኻ ጐጥጒጥካ ደርብያ። ብዘሎ ስጋኻ ኣብ ገሃንም ካብ ዝኣቱስ ሓንቲ ኣካልካ እንተ ጠፍአት ይሕሸካ። የማነይቲ ኢድካ እንተ ኣስሓተትካ እውን ካብኻ ቖሪጽካ ደርብያ። ብዘሎ ስጋኻ ኣብ ገሃንም ካብ ዝኣቱ ሓንቲ ኣካልካ እንተ ጠፍአት ይሕሸካ። ንሰበይቱ ዝፈትሓ ጽሕፈት መፍትሕኣ ይሃባ ተባህለ። ኣነ ግና ብዘይ ምኽንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊ ትገበራ። እቲ ፍትሕቲ ዘእቱ ድማ ዘመወ እብለኩም ኣለኹ። ቁጽሪ 33 ድማ ነቶም ቀዳሞት መሓላኻ ንእግዚአብሔር ሃቦ እምበር ብሓሶት ኣይትምሓል ከም እተባህለ ሰሚዕኹም ኣለኹም። ኣነ ግና እብለኩም ኣለኹ
بسماي كون زفان أملاخ إيمو بمدر كون مرقت أجرو إيامو بيرسالم كون كتمات عبيك نقص إيامو كتو أيتم حلو كاب صغر الإسخاء حانت كتصعدو ويس كتتسلم أيتخلني خامو رئيسها أقوى أيتم حل نقركم سي أيكونن دا أيكون كابزز بزحي كاب تخفئيو بطري سالسان شمنتن عيني كند عيني السني كند سني كم اتبهاله سمعكم اللهم أنا قنا أبلكم اللهم نخفو أيتك أومو يماني تملتخا نزو عكا قنا تاخل إتون ملسلو نتيكم أقوتكا أمشكا خاقو سزدلي اتاخدان كاون حدقلو حدا معراف نزسحابكا كلتا معراف مسؤخي زلمنك هابو كابخا كلك أحد نزدلون أيدخل أيو قطري 4 بساي كافتو صلايخات صلاة كم اتبحال سميعكم اللهم أنا قنا أبلكم اللهم صلاةكم فتو نزرقمكم مرقو وللإتي أرسميات زلو أبوهم من تغتكونو نسو نخفاءات نحياوة تحيي بالرد صار كان النحات آنن دما زنابي يزنبي يمو نزسلقكم صبق وارو سلتهم سلفكم من زسقكم من تصليو لتهم زفتكم انتفتكم انت عسبا لكم تقو تسكو دو يقورا يكونن نحواتكم تراي بتصبو انت تقبلكم كانت حالفا قبلكم عذاب سيكم دو يقورا اي اللون باركة كم تسمي ربهم فتسم زخنا نسخكم ون فتسمات كنو